سلام كميت خونو كبرات تخاتاتلتي جي استوديو نحجي زتدالو زيناتات حيزلكم مزي اللخو سناي مكتتال ህዝባዊ ወያነ ሓርነት ትግራይ ህወሓት ኣብ ልዕሊ ውድብ ዘነጻጸሩ ዜናታት ሓሶትን ጸልመታትን በብእዋኑ ይዝርግሑ ምህላዎም ገሊጹ መቐጽልታ ናይዞም ዜናታት ሓሶት ህወሓት ናብ ቦርድ ምርጫ ኢትዮጵያ ይቕረታ ሓትዩት ዝብል ንህዝብን ማሕበረሰብ ዓለምን ዘደናግር መሰረት ዘይብሉ ሓበሬታ ኣብ ማሕበራዊ ሚድያ ተዘርጊሑሎ ዝበለ ኮይኖም ህወሓት ዝሓተቶ ይቕሬታ ከምዚ የለን እቲ ሓበሬታ ዝኾነ ይኹን መሰረት ዘይብሉ ምዃኑን ክንገልጽ ንፈቱ ክብል ኣብሪሆም ኣብቲ ኣባል ፈጻሚት እቲ ውድብ ኣቶ ኣማኒኤል ኣስፋ ዝሃቦ መግለጺ ኣብዚ ቀረባ እዋን ኣብ መንጎ ህወሓትን ሻዕብያን ምስጢራዊ ርክባት ይካየዱ ኣለዉ ዝብል ናይ ሓሶት ዜናታት ከጋውሑ ምጽንሖም ብምጥቃስ እዚ ሕጂ ድሒሩ ህወሓት ናብ መንግስቲ ኢትዮጵያ ናይ ይቕሬታ ወረቐት ሰዲዱ ዝብል እውን መቐጸልታ ናይቲ ጽላእቲ ከጋውሕዎ ዝጸንሖ ናይ ሓሶት ፕሮፓጋንዳ ምዃኑ ኣፍሊጡ ብኻልእ ዜና ኣብ 2020 ኣብ ልዕሊ ትግራይ ኣብ ዝተኣወጀ ወራር ዘርኢ ምጽናት ምስሊ ፍንታውያን ሓይልታት ተጐዝጒዞም ንከባቢታት ዞባ ምዕራብ ትግራይ ጐቢጦም ኣብ ልዕሊ ተጋሩ ነበርቲ እቲ ከባቢ ዘስካሕክሕ ጃምላዊ ጨፍጫፍ ከካይዱ ዝጸንሑን ዘለውን ዕጡቓት ኣምሓራ ኣብ ማይካድራ ሓወልቲ ሰማእታት ኣምሓራ ይሃንጹ ከም ዘለዉ ተሓቢሮም እቶም ኣብ 2020 ብኣማይ ሰለሞን ሰባት ተጋሩ ዝቝጸሮ ብዘስካዕክሕ ጃምላዊ ህልቂ ዝህለቑ ንከባቢታት ዞባ ምዕራብ ትግራይ ንልዕሊ 3 ዓመት ጐቢጦም ሒዞም ዝርከቡ ዕጡቓት ኣምሓራ ክሳብ ዕለት 30 ሰነ ካብቶም ከባቢታት ለቒልቆም ክወፁ ምዃኖም ቀዳማይ ሚኒስትር ኣብዪ ኣሕመድ ተዛሪቡ ምዃኑ ኣብ ዝሕብረሉ ዘሎ እዋን እዩ ኣብቲ ኣማይ ተጋሩ ብጃምላዊ ህልቂት ዝተቖትልሉ ማይካድራ ሓወልቲ ዝሰርሑ ዘለዎም እዚ ሕጂ ኣብ ማይካድራ ሓወልቲ ሰማእታት ኣምሓራ ተባሂሉ ዝስራሕ ዘሎ እምነ ኩርና ኣብ ዝተነበረሉ ሰበ ስልጣን መንግስትን ክልል ኣምሓራን ብልጽግና ናይቲ ኣብ ዞባ ምዕራብ ትግራይ ኣብ ልዕሊ ተጋሩ ገበናት ምጽናት ዓሌት ክፍጽም ዝጸንሐን ዘሎን ዕጡቕ ምልሻ መራሒ ኮሎኔል ደመቀ ዘውድን ካብ ክልል ኣምሓራ ዝመፁ ሓደሽቲ ሰፋሮን ተሳቲፎም ነይሮም ኃይሊ ዕማም ህጹጽ ምላሽ ንትግራይ ህጹጽ ሓገዝ ንዝጠልቡ ወገናት ብእኽሊ ዘከፋፍሎ ዝነበረ ሓገዝ ብጥረ ገንዘብ ክወሃብ ከም ዝወሰነ ኣፍሊጡ እቲ ኃይሊ ዕማም ናብ 26 ወረዳታት ትግራይ ኣብ ምጓዓዝ ዝጸንሐ ካልኣይ ዙር ሓገዝ እኽሊ ዝተበላሸወን ንጥዕና ሓደጋ ዘስዕብን ብምዃኖም ወረዳታት ንህዝቢ ከይዕድላ ድሕሪ ምትሕስሳቦም እቲ ሓገዝ ብጥረ ገንዘብ ክወሃብ ከም ዝወሰነ እዩ ኣፍሊጡ ኣባል ኃይሊ ዕማም ህጹጽ ምላሽ ንትግራይ ዶክተር ደጀን መዝገቦ ንካልኣይ ግዜ ብግልጽ ጨረታ ስዒሩ ዝነበረ ኣካል ዝተበላሸወን ንጥዕና ሓደጋ ዘስዕብን እኽሊ ከም ዘቕረበ ካብ በዓል መዚ ቁፅፅር መግብን መድሃኒትን ትግራይ መረዳእታ ብምቕራቦም እቲ ጨረታ ሙሉእ ብምሉእ ተቋሪጹ ተታሒዙ ዝነበረ 10 ሚታዊት ማለት እውን 9 ሚልዮን ብር ትሕጃ እውን ክውረስ ከም ዝተወሰነ ገሊጾም ነቲ ጸገም ንምፍታሕ ይስራሕ ከም ዘሎ ዝገለጸ ኣባል ኃይሊ ዕማም ህጹጽ ምላሽ ንትግራይ ኣቶ ዶሪ ኣስጎዶም ብወገኖም እቲ ኃይሊ ዕማም ገንዘብ ህዝቢ ብግቡእ ናብ ህዝቢ ንምብጻሕ እምነት ህዝቢ ዝረኸበ ኃይሊ ዕማም ምዃኑ ብምሕባር እምነት ህዝቢ ሓልዩ ይሰርሕ ከም ዘሎ ተዛሪቦም እቲ ጸገም ምስ ኣጋጠመ እውን እቲ ኃይሊ ዕማም ከም ዘቃልዐ ዘመልከተ ኣቶ ዶሪ ኣስጎዶም እቲ ኃይሊ ዕማም ዘጣፋፍኦ ገንዘብ ከምዚ የለ ህዝቢ ክፈልጦ ዘለዎ ክብል ኣተሓሳሲቦም እቲ ጉዳይ ብሕጊ ተታሒዙ ከም ዘሎ ዝገለጸ ካልእ ኣባል እቲ ኃይሊ ዕማም ስነ ጥበበኛ ኢስያስ ታደሰ ፈተነታት ከጋጥሙን ከለዉ መፍትሒ ንምንዳይን ዝተፈጠረ ጸገም ንምፍታሕን ምስ ሕብረተሰብ ንምስራሕ እቲ ኃይሊ ዕማም ቁሩብ ምዃኑ ኣመልኪቱ ሩስያ ብሰንክቲ ምስ ዩክሬን ተካይዶ ዘላ ውግእ ምስ ሃገራት ምዕራብ ተፋጢጣ ኣብ ዘላትሉ እዋን ወተሃደራዊ ቀላጽማ ንምርኣይ ብኒኩሎሳዊ ፀዓት ትሰርሕ ሳብማሪን ትርከብን መራክብ ሓይሊ ባሕራ ናብ ኩባ ኣትየን
እተን መራኽብ ኣብቲ ካብ ግዝኣት ኣሜሪካ ፍሎሪዳ ኣስታት 90 ኪሎ ሜትር ርሒቑ ዝርከብ ሃቫና ቤይን መልሕቕን ዘርጊሐን። ብመሰረት ሓበሬታ ሚኒስትር ምክልኻል ሩስያ እተን ክልተ መራኽብ ኣድሚራል ጎርሽኮቭ ፍርጌትን ካዛን ሳብማሪንን ሃይፐርሶኒክ ዝተባህለ ዝተራቐቐ ኣጽዋር ሚሳይል ዝጸዓነአን። እተን መራኽብ ኣቐድማ ቢለን ኣብ ኣትላንቲክ ውቅያኖስ ወተሃድራዊ ልምምድ ሚሳይል ኣካይደን ነይረን። ይኹን እምበር ሚኒስትር ጉዳያት ወፃኢ ኩባ ካብተን መራኽብ ኒውክለር ዝፀዓነት ከም ዘይብለንን ናይ ሓሙሽተ መዓልቲ ምብፃሕ ንክካይዳ ናብቲ ወደብ ከም ዝኣተዋን ብምሕባር ነቲ ዞባ ኣብ ሓደጋ ዘእቱ ነገር ከምዝየለ ኣረጋጊፆም። ሰበስልጣን መንግስቲ ኣሜሪካ ነቲ ምብፃሕ ብቐረባ ይከታተልዎ ከም ዘለዎ ይዛረቦ። እተን መራኽብ ሩስያ ናብ ኩባ ኣብ ዝቐረባሉ እዋን ሓይሊ ባሕሪ ኣሜሪካ ብዶረናት ከም ዝተኸታተለን ገሊፆም። ኣብ ወጋሕታ መራኽብ ሩስያ ብናኣሽቱ መራኽብ ተዓጅበን ናብ ሃቫና ቤይ ክኣትዋን ከለዋን ሓይሊ ባሕሪ ኩባ 21 መዳፍዕ ብምትኳስኡ ብኽብሪ ተቐቢልዎን። ሚኒስትር ምክልኻል ሩስያ እቲ ምብፃሕ ናይተን መራኽብ ነቶም ባሕረኛታት ንምዕራፍን ምስቲ ባህርያዊ መስሕብ ንምንላይን ጥራሕ ምዃኑ እምበር ወግዓዊ ምብፃሕ ከም ዘይኮነ እዩ ሓቢሮም። ኣብ ዝሓለፈ እዋን እውን ሩስያ ናይ ውግእ መራኽባ ናብ ኩባ ልኢኻ ምንባራ ዝዝከር ኮይኖም ክልቴን ሃገራት ናይ ነዊሕ እዋን መሻርክቲ ምዃንን ዝፍለጥ እዮም። ይኹን እምበር እዚ ሓዱሽ ወተሃድረው ልምምድ ዝያዳ ኣዘራራቢ ይገብሮም። ሩስያ ኣብ 2022 ኣብ ልዕሊ ዩክሬን ብዘካየዶ ተወራር ዝሰዓበ ወጥሪ እናገደደ ይኸይድ ስለ ዘሎም ገለ ወገናት እዚ ተግባር ሞስኮ ቀላፅማ ንኸተር ኢላ ትገብሮ ዘላ እዩ ይብሎም። ኣሜሪካ ኣብ ጉዳየይ ጣልቃ ተኣቱላ ክትብል ትኸስስ ሩስያ ኣብ ኣፍ ደገ ኣሜሪካ እንታይ ክትገብር ከም ትኽእል ንጹር መልእኽቲ ዝሰደደት ትመስል። ምብፃሕ ናይተን መራኽብ ኩናት ነቲ ኣብ ኩባ ዝርከብ ሶሻሊስታዊ መንግስቲ ከምኡ እውን ነቲ ኣብ ቬነዙዌላ ዝርከብ ተመሳሳሊ ስርዓት ደገፍ ዝህብ ኣገዳሲ ምልክት እዮም። እተን መራኽብ ውግእ ከዓ ኣብ ሃቫና ዝህልወን ፃንሒት ምስ ወዳኣን ጉዕዘአን ናብ ካልእ ክቕፅለአን። ሰበስልጣን ዋሽንግተን ብዛዕባ ምብፃሕ ናይተን መራኽብ ኣቐዲሞም ይፈልጡ ከም ዝነበሩ እኳ እንተሓበሮም እታ ተዋጋኣይት መርከብ ኒኩለር ዘይምዕጣቓ እዩ እቲ ቐንዲ ዘገድሶም። ብመሰረቱ እቲ ምብፃሕ ከም ልሙድ ክርአ ዝኽእል እኳ እንተኾነ ኣብ ዝተፈላለየ ከባቢታት ሰፊሕ ዓለም ለኻዊ ተፃብኡታት ይርአ ስለ ዘሎም ዕሽሽ ዝበሃል ጉዳይ ከም ዘይኮነ ተንተንቲ ይሕብሩን። እስራኤልን ሓማስን ካብ 7 ጥቅምቲ 2023 ጀሚሮም ገበናት ኩናትን ምጋስ ሰብኣዊ መሰላትን ከም ዝፈጸሞ ቤት ምኽሪ ሰብኣዊ መሰላት ሕብራት ሃገራት ዘውፅኦ ሓዱሽ ጸብጻብ ገሊፆም። እቲ ብመርመርቲ መጻረዪ ኮሚሽን ሕብራት ሃገራት ዝተኻየደ ናጻ ምርመራ ንክልቲኦም ወገናት ኣብ ልዕሊ ሲቪል ህዝቢ መጥቃዕቲ ብምፍጻምን ቅትለት ወይ ኮነልካ ምቕታልን ብዝብሉ ገበናት ኩናት ይኸስስ። እቲ ጸብጻብ ክሳብ መወዳእታ 2023 ዘሎ ዝሽፍን ኮይኖም እስራኤል ብፍሉይ ገበናት ኣንጻር ሰብኣውነት ዝኾኑ ስቅያት ምጽናት ንፍልስጥኤማውያን ደቂ ተባዕትዮ ዕላማ ዝገበረ ጾታዊ ስቅያትን ፈጺማ ክብል ከሲሶም። እስራኤል ነቲ ጸብጻብ ብምንጻግ ነቲ ኮሚሽን ኣንጻር እስራኤል ጸቢብ ፖለቲካዊ ኣጀንዳ ይኽተል ኣሎ ክትብል ወቒሳ። መርመርቲ ነቲ ኣብ ዝመጽእ ሰሙን ናብ ባይቶ ሰብኣዊ መሰላት ሕብራት ሃገራት ዝቐርብ ጸብጻብ ንምስንዳእ ምስ ግድያትን መሰኻክርን ዝተኻየዱ ቃለ መሕተት ሕክምናዊ ጸብጻባትን ካልኦት ምንጭታትን ከም ዝተጠቐሙ ሓቢሮም። እቲ ብሓላፊ ሰብኣዊ መሰላት ሕብራት ሃገራት ነበርና ቪፒ ላይ ዝምራሕ ፓነል እስራኤል ህዝቢ ኣብ ዝነብረሉ ከባቢታት ከበርቲ ኣጽዋር ምጥቃማ ከመገበን ኩናት እዩ ዝርአ ብምባል ንመትከላት ፍልልይን ተመጣጣንነትን ከምኡ እውን እኹል ጥንቃቐታት ዕሽሽ ብምባል ዝለዓለ ዕንወት ንምብፃሕ ዝዓለመ ኣብ ልዕሊ ሲቪላዊ ህዝቢ ቀጣዊ መጥቃዕቲ ፈጺመ እያ ኢሎም። ብተወሳኺ ብጥምየት ብዘይፍቓድ ብምእሳር ከምኡ እውን 10
ኩነታ ኣሽሓት ህፃናት ብምቕታልን ምጉዳእን ዝኣመሰሉ ካልኦት ሓያሎ ገበናት ኩናት እውን ተኸሲሳ እቲ ጸብጻብ ብተወሳኺ እስራኤል መግብን ማይን ንሲቪላት ከይበጽሕ ዝድርት ፍጹም ዕፅዋ ከም ዝተጠቕመትን እዚ ድማ ኣብ ልዕሊ ህዝቢ ዝፍጽም ሓበራዊ መቕጻዕቲ ከም ዝኾነን ገሊጾም ካልኦት ብእስራኤል ዝተፈጸሙ ገበናት ኣንጻር ሰብኣውነት ምጽናት ቅትለት ፍልስጥማውያን ደቂ ተባዕትዮን ኣወዳትን ዕላማ ዝገበረ ፆታዊ ስቅያት ሰባት ብኣስገዳድ ክወፁ ምግባር ከምኡውን ኢሰብኣውን ጨካንን ኣተሓሕዛን ከም ዘጠቓልል እቶም መርመርቲ ገሊጾም ሓማስ ብወገኑ ኣብቲ ብ7 ጥቅምቲ 223 ኣብ ልዕሊ እስራኤል ዝፈጸሙ መጥቃዕቲ 1200 ሰባት ክመቱ ከለዎም 251 ድማ ጀሆ ሒዙ ወሲዶም እቲ ጸብጻብ ኣብ ልዕሊ ደቂ ኣንስትዮ እስራኤል ሰፊሕ ፆታዊ ዓመፅ ከም ዝፍጸምን ኣብ ህዝባዊ መዕቆቢታት ዝፍጸም ጃምላዊ ቅትለትን ከም ዘሎ መርትዑታት ከም ዘለዎ ኣረጋጊፆም ኣካላዊ ኣእምሮኣውን ፆታውን ዓመፅ ዘሰዓቡ ብዙሓ ጭውያታትን ሕስረት ዝመልኦ ኣተሓሕዛን ዝተፈጸሙ ኮይኖም ኣብ ገለ ኣጋጣሚታት ድማ ነቶም ዝተጨውዩ ሰባት ንምርኢት ኣቕሪቦም ይብል እቲ ጸብጻብ ደቂ ተባዕትዮ ንኣካላት ደቂ ኣንስትዮ ከም ዋንጫ ዓወት ይጥቀምሉ ነይሮም እውን ይብል እዩ ሓይልታት እስራኤል እውን ብሓፈሻ ነቲ ሕብረተሰብ ንምውራድን እቲ ፀቕጢ ንምጉላሕን ዝዓለመ ፆታዊ ግህሰት ፈፂሞም እዮም ክብል ከሲሶም እስራኤል ኣብቲ ምርመራ ምትሕብባራይ ገበረትን ዝበለ እቲ ሓበሬታ እኳ ድኣ ነቲ ጸብጻብ ስርዓታዊ ፀረ እስራኤል ኣድልዎ ብምባል ከምትነፅጎ ገሊፆም ኣብ ጀኔቭ ኣምባሳደር እስራኤል ኣብ ሕብራት ሃገራት ዝኾነት ሜራቭ ኣይሎን ሻሃር እቲ ኮሚሽን ምስ ህፆታዊ ዓመፅ ብዝተኣሳሰር ኣብ መንጎ ሓማስን ሰራዊት እስራኤልን ናይ ሓሶት ምዕሪት ንምፍጣር ይፅዕር ኣሎ ክትብል ነቒፋ ሓማስ ብዛዕባ እቲ ክሲ ዛጊት ርእቶ ኣይሃበን ኣብ መወዳእታ ክቡራት ሰማዕቲ ሎሚ ኣብ ዝተኻየደ ናይ ውልቂ ናይ ግዜ ውድድር ሻምፒዮን ኤርትራ 224 ኣማኒኤል ገብረ እግዚኣብሄር ቀዳማይ ብምውፃእ ዓሚ ንዝተጓናፀፎ ክብሪ ዓቂቦም ኣማኒኤል ንውድድሩ ብ43 ደቂቕን 22 ካልኢትን ክዛዝምን ከሎም ሄኖክ ምሉ ብርሃን ብ43 ደቂቕን 55 ካልኢትን ካልኣይ ኮይኑ ስዒብዎም ቢንያም ግርማይ ድማ ብ44 ደቂቕን 33 ካልኢትን ሳልሳይ ብምዃን ውድድሩ ዛዚሞም እቲ ሎሚ ክኬድ ዝጀመረ ሻምፒዮን ኤርትራ 224 ቀዳም 15 ሰነ 224 ብዝካየድ ውድድር ክዛዘም እዮም ኣብዚ ውድድር ኣብ ዓለም ለኻዊ ውድድራት ምስ ዓበይቲ ወርልድ ቱር ኮንቲኔንታል ጋንታታትን ኣብ ውሽጢ ሃገር ዝወዳደሩ ትስፍዋ ተቐዳደምትን ይሳተፍሉ ኣለዎም
Okay.